ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል ቤልጅማዊት ክለብ ኢንተርማርሼ ኤርትራዊ ቢንያም ግርማይ ኣብቲ ዓርቢ 28 መጋቢት ንመበል 74 ግዜኡ ዝካየድ ናይ ክላሲክ ውድድር E3 ሳክሶ ክላሲክ ክሳተፍ እዩ። ቢንያም ኣብዚ ንቐዳማይ ዝኣተዎ ተቓዳማይ 400 ናይ UCI ነጥቢ ዝግሕጦ ውድድር ሎሚ ዓመት ንራብዓይ ግዜኡ ክሳተፍ እዩ። ኣቐዲሙ ኣብ 2022 ንፈለማ ግዜ ኣብ ዝተወዳደረሉ እቲ ዝበለጸ ደረጅኡ ኣብዚ ውድድር ማለት ሓምሻይ ተርታ ብምሓዝ 180 ናይ UCI ነጥቢ ወሲዱ ነይሩ። ኣብ ሳልስቱ ድማ ኣብ ገንት ወቨልገም በኹሪ ናይ ወርልድ ቱር ዓወቱ ምምዝጋቡ ኣይርሳዕን። ዛጊት ኣብዚ ሓድሽ ናይ ውድድር ዓመት ናይ መድረኽ ዓወት ዘይመዝገበ ዘሎ ቢንያም ግርማይ ነቲ ሓዳሽ ውላዱ ከም ህያብ ኣብዚ E3 ሳክሶ ክላሲክ ይዕወት ዶ ይኸውን? መልሲ ኣብ መዛዘሚ ናይቲ ውድድር ክንረኽቦ ኢና። ኣብዚ ናይ ሎሚ ዓመት ውድድር E3 ሳክሶ ክላሲክ ተቐዳደምቲ ልዕሊ 200 ኪሎ ሜተር ዝርሕቐት ውድድር ክሽፍኑ እዮም። ኣብዚ ውድድር ካብ ቢንያም ግርማይ ብተወሳኺ ስሎቬንያዊ ማቴጅ ሞሆሪክ፣ ኣሜሪካዊ ማቴዮ ጆርጊንሰን፣ ቤልጅማዊ ቲም ዌለንስ፣ ሆላንዳዊ ዕዉት ሚላን ሳን ሬሞ ማቲዩ ቫንደርፖል፣ ቤልጅማዊ ኣርናውድ ዲላይ፣ ስዊዘርላንዳውያን ማርክ ሂርሽን ስቴፋን ኩንግን፣ ኣሜሪካዊ ማግናስ ሼፊልድ፣ ፈረንሳዊ ቫለንቲን ማድዋስ፣ ቤልጅማውያን ያስፐር ስቲቨንን የቨስ ላምፐርስን፣ ዴንማርካዊ ጃኮብ ፉልሳንግ፣ ፈረንሳዊ ጁልያን ኣላፊሊፕ፣ ፈረንሳውያን ረሚ ካቫግናን ኣክሰል ዚንገልን፣ ዴንማርካዊ ማድስ ፔተርሰን፣ ኣውስትራልያዊ ሚካኤል ማቲውስ፣ ጀርመናዊ ኒልስ ፖሊ፣ ስጳኛዊ ኦየር ላስካኖ፣ ዴንማርካዊ ካስፐር ኣስግሪን፣ ኤኳዶራዊ ጆናታን ናርቫኤዝ፣ ሆላንዳዊ ዶኒ ቫን ፖፐልን ዝኣመሰሉ ስሙያት ተቐዳደምቲ ዓለምና ክሳተፉ እዮም። ኣብ ዝሓለፉ 10 ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ ድማ፣ ኣብ 2015 ብሪጣንያዊ ጌራን ቶማስ፣ ኣብ 2016 ፖላንዳዊ ሚካኤል ክዊቶውስኪ፣ ኣብ 2017 ቤልጅማዊ ግሬግ ቫን ኣቨርማርት፣ ኣብ 2018 ሆላንዳዊ ኒኪ ቴርፒስትራ፣ ኣብ 2019 ቸክ ሪፓብሊካዊ ዝደኒክ ስተይባር፣ ኣብ 2020 ብሰንኪ ኮቪድ-19 ኣይተኻየደን። ኣብ 2021 ስሙ ናብዚ ሕጂ ርዒምዎ ዘሎ E3 ሳክሶ ክላሲክ ካብ ዝቕየር ንደሓር ድማ፣ ኣብቲ ዓመት ዴንማርካዊ ካስፐር ኣስግሪን፣ ኣብ 2022 ከምኡውን ኣብ 2023 ቤልጅማዊ ዎንት ቫን ኣርት፣ ዝሓለፈ ዓመት ድማ ሆላንዳዊ ማቲዩ ቫንደርፖል ነዚ ውድድር ተዓዊትሉ ምንባሩ ይፍለጥ። ካብ 19 መስከረም ክሳብ 11 ጥቅምቲ ናይ ዝሓለፈ ዓመት ኣብ ኤውሮጳውያን ሃገራት ፈረንሳን ስዊዘርላንድን ናይ UCI ሳልሳይ ደረጃ ስልጠና ኣሰልጠንቲ ዝቐሰመ ኣሰልጣኒ ቅድድም ብሽክለታ ክለብ ደንደን ዮሴፍ ተኽላይ ንስልጠንኡ ኣፍልጦ ዝህብ ምስክር ወረቐት ካብ ማሕበር ቅድድም ብሽክለታ ዓለም UCI ተዋሂቡ። ኣብ ቅድድም ብሽክለታ ኤርትራ ካብቶም ብኒሕ ክዕለሙ ዝረኣዩ መንእሰያት ሓደ እዩ ዮሴፍ ተኽላይ። ናይ ተወዳዳርነት መንፈሱ ኣዝዩ ልዑል እዩ። ኣብ እዋን ውድድር ንተቐዳደምቲ ዝልግሰሎም ፍቕሪ ድማ ዝያዳ ጥቡቕ ዝምድና ምስቶም ዝኣልዮም ተጻወትቲ ኣለዎ። ኣብ ሚኒስትሪ ምክልኻል ክለብ ደንደን ድሕሪ ኣብ መወዳእታ 2018 ምምጽኡ ነታ ክለብ ኣዝየን ኣገደስቲ 10 ጽዋኣት ሻምፒዮን ዞባ ማእከል የዕቲርዋ። ምሉእ ስሙ ኣሰልጣኒ ዮሴፍ ተኽላይ ኣብ ጉዕዞ ንምእማኑ ዘጸግም ምዕራፍ በጺሑ ኣሎ። ኣብ ዓለም ቅድድም ብሽክለታ ዝለዓለ ደረጃ ትምህርቲ ናይ ምክትታል ሕልሙ ጋህዲ ገይርዎ ኣሎ። ዮሴፍ ተኽላይ ኣብዚ ሕጂ እዋን ብUCI ናይ ሳልሳይ ደረጃ ዝተረጋገጸ ኣሰልጣኒ ኮይኑ፣ ሓደ ካብቶም ዝለዓሉ ናይ ኣሰልጠንቲ ሰርቲፊኬት ዘለዎም ኣለይቲ ናይቲ ዓውደ ስፖርት እዩ። እዚ ዓወት እዚ ኣብቲ ኣብ ስዊዘርላንድ ከተማ ኣይግል ዝርከብ ውሩይ ማእከል ቅድድም ብሽክለታ ዓለም UCI ስልጠና ድሕሪ ምውሳዱ እዩ ነዚ ክብሪ በቒዑ። እዚ ኣብ ቅድድም ብሽክለታ ኤሊት ተውህቦን ክእለትን ንምምዕባል ዝሕግዝ ማእከል እዩ። እዚ ምስክር ወረቐት ዮሴፍ ኣብ ምዕቡል ሜላታት ልምምድ፣ ስትራቴጂታት ውድድርን ምዕባለ ኤሊታትን ዘለዎ ዓሚቕ ርድኢት ዘመልክት ጥራይ ዘይኮነ፣ ብደረጃ ዓለም ኣብ መንጎ ኤሊት ኣሰልጠንቲ እውን ይሰርዖ። ዮሴፍ ዝቐሰሞ ፍልጠት ተጠቒሙ ንሃገራዊ ጻዕርታት ቅድድም ብሽክለታ ኤርትራ ናብ ሓድሽ ብራኸ ንምብጻሕ ዝዓለመ ብምዃኑ፣ እዚ ምዕራፍ እዚ ኣብ ልዕሊ እቲ ድሮ ተዛማዲ ተወዳዳሪ ዘሎ መድረኽ ቅድድም ብሽክለታ ኤርትራ ማዕበል ዘይተኣደነ ውጽኢት ናይ ለውጢ ክህልዎ ትጽቢት ይግበር። ዓለም ለኻዊ ደረጃ ዘለዎም ተቐዳደምቲ ብሽክለታ ብምፍራይ ትፍለጥ ዘላ ኤርትራ፣ ኣብዚ እዋን እዚ ንዕቤት እቲ ስፖርት ኣብዚ ዞባ ንምስጓም ካልእ ጠማሪ ኣካል ዝኾነ ተቐዳደምቲ ኣብ ዝተፈላለየ ክለባት ኣዋፊራ ኣላ። እዚ ዓወት ነቶም ኣብ ሓኾትኮት ዝርከቡ ንኣሽቱ ኣሰልጠንቲ ጩራ ብርሃን ዝህብ ኮይኑ፣ ተወፋይነትን ህርፋንን ጻዕርን ኣብ መድረኽ ዓለም ፍሉይ ዕድላት ከምጽእ ከም ዝኽእል ዘረጋገጸ እዩ። ራብዓይ መድረኽ ረጊጹ ዝርከብ ቮልታ ካታሎንያ ሓሙስ 27 መጋቢት ተቐዳደምቲ ብዘካየድዎ 187.7 ኪሎ ሜተር ዝርሕቀት ውድድር ቀጺሉ ኣብ ዝወዓለሉ፣ ስሎቬንያዊ ኣባል ቦራ ሃንስግሮ ፕሪሞዝ ሮግሊች ንውድድሩ ብ4 ሰዓትን 24 ደቂቕን 8 ካልኢትን ብምዝዛም በኹሪ ዓወቱ ናይዚ ዓመት ተጎናጺፉ። ስጳኛዊ ኣባል ዩናይትድ ኣራብያን ኤሚሬትስ ኹዋን ኣይሶ ብተመሳሳሊ ግዜ ድሒሩ ካልኣይ ኮይኑ ሕንጻጽ ክረግጽ እንከሎ፣ ስጳኛዊ ኣባል ሞቪስታር ኤንሪክ ማስ ድማ ብ3 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ኣባል ኣስታና ሄኖክ ሙሉብርሃን ብ7 ደቂቕን 55 ካልኢትን ድሒሩ መበል 55፣ ኣባል ሊድል ትሬክ ኣማኑኤል ገብረእግዚኣብሄር ድማ ብ22 ደቂቕን 23 ካልኢትን ድሒሩ መበል 133 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ፕሪሞዝ ሮግሊች ብ18 ሰዓትን 54 ደቂቕን 50 ካልኢትን መሪሕነት ውድድር ቮልታ ካታሎንያ ተረኪቡ። እስጳኛዊ ኹዋን ኣይሶ ብመዓልቲ ተበሊጹ ካልኣይ ተርታ ወሪዱ። ኤንሪክ ማስ ብ20 ካልኢታት ድሒሩ ሳልሳይ፣ ኣማኑኤል ገብረእግዚኣብሄር ብ25 ደቂቕን 5 ካልኢትን ድሒሩ መበል 63፣ ሄኖክ ሙሉብርሃን ድማ ብ38 ደቂቕን 8 ካልኢትን ድሒሩ መበል 91 ተርታ ሒዞም ኣለዉ። ብነጥቢ ፕሪሞዝ ሮግሊች ብ20 ነጥቢ መሪሕነት ተረኪቡ። ኹዋን ኣይሶ ብተመሳሳሊ 20 ነጥቢ ካልኣይ፣ ብሪጣንያዊ ማቲው በርናን ብ16 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ብሩኖ ኣርሚራል ብ31 ነጥቢ መሪሕነት ኣንበሳ ዓቐብ ቮልታ ካታሎንያ ዓቂቡ ወጺኡ። ላክሰምበርጋዊ ማትስ ዊንዘል ብ28 ነጥቢ ካልኣይ፣ ፕሪሞዝ ሮግሊች ብ18 ነጥቢ ሳልሳይ ተርታ ሒዙ ኣሎ። እስጳኛዊ ኹዋን ኣይሶ ንፈረንሳዊ ሌኒ ማርቲነዝን ኣሜሪካዊ ማቲው ሪቺቴሎን ኣኸቲሉ ብሉጽ መንእሰይ ቮልታ ካታሎንያ ኮይኑ ይቕጽል ኣሎ። ብጋንታ ኣስታና መሪሕነት ቮልታ ካታሎንያ ተረኪባ። ቮልታ ካታሎንያ ዓርቢ 28 መጋቢት ብሓሙሻይ መድረኹ ኣብ ዝቕጽለሉ ተቐዳደምቲ 172 ኪሎ ሜተር ዝርሕቀት ውድድር ክሽፍኑ እዮም። ሴቲሜንያ ኢንተርናዚዮናል ሓሙስ 27 መጋቢት ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 142.1 ኪሎ ሜተር ዝርሕቀት ውድድር እዮም ሸፊኖም። ነዛ መድረኽ ድማ ኣውስትራልያዊ ኣባል ዩናይትድ ኣራብያን ኤሚሬትስ ጀይ ቫይን ንውድድሩ ብ3 ሰዓትን 40 ደቂቕን 58 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብ26 ካልኢታት ድሒሮም ድማ ኣሜሪካዊ ማግናስ ሼፊልድን ኢጣልያዊ ሲሞኔ ቬሎስኮን ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዚ ውድድር ክሳተፍ ዝጸንሐ ብሕታዊ ኤርትራዊ ተቐዳማይ ናሆም ዘርኣይ ዓዲ ሙሳ ኣብዚ ውድድር ንዝተቐመጠ ገደብ ግዜ ደንጉዩ ብምእታዉ ካብዚ ውድድር ተገሊፉ። ኣብዛ መድረኽ ተቐዳደምቲ ዕዉት መድረኽ ካብ ዝኣተዎ ግዜ ክሳብ 10 ሚእታዊት ማለት 22 ደቂቕን 6 ካልኢትን ደንጉዮም ናይ ምእታው ገደብ እዩ ተገይሩሎም። ይኹን እምበር ናሆም ዘርኣይ ካብ ዕዉት መድረኽ ብ23 ደቂቕን 16 ካልኢትን ድሒሩ ብምእታዉ ምስ ካልኦት 19 ተቐዳደምቲ ካብዚ ውድድር ተገሊፉ። ነዚ ውድድር ኣሜሪካዊ ማግናስ ሼፊልድ ቀዳማይ ኮይኑ ክቕልሶ ጀሚሩ ኣሎ። ሴቲሜንያ ኢንተርናዚዮናል ዓርቢ 28 መጋቢት ብራብዓይ መድረኹ ኣብ ዝቕጽለሉ ተቐዳደምቲ 150.4 ኪሎ ሜተር ዝርሕቀታ ውድድር ክሽፍኑ እዮም። ናይዚ ግዜ ናይ ዓለምና ቁጽሪ ሓደ ጋንታ ቅድድም ብሽክለታ ኮይና ትርከብ ዩናይትድ ኣራብያን ኤሚሬትስ ወሳኒ ተቐዳዳማያን መራሒኣን ታደይ ፖጋቻ ኣብ ናይ ሞኒመንት ውድድር ፓሪስ ሮቬክ ክሳተፍ ምዃኑ ብወግዒ ኣፍሊጣ። እዚ ዜና ድሕሪ እቲ ፖጋቻ ካብ ዝስዕቡ ክልተ ክወዳደረሎም ሓሪዎም ዝነበረ ኢስሪ ሳክሶ ክላሲክን ገንት ወቨልገም ኣንሳሒቡ ዝብል ሓበሬታ ምዝርግሑ እዩ። ኣብቲ 6 ሚያዝያ ዝካየድ ሓደ ካብቶም ክልተ ክዕወተሎም ዘይከኣለ ናይ ሞኒመንት ውድድራት ዝኾነ ፓሪስ ሮቤክ ክሳተፍ ምዃኑ ድማ ተፈሊጡ ኣሎ። ዩናይትድ ኣራብያን ኤሚሬትስ ኣብ ናይ ጋንታ መግለጺ ኣብ ዘውጽኦቶ ሓበሬታ ድማ፣ ኣቐዲሙ ታደይ ፖጋቻ ኣብ ቀጸልቲ ክልተ ናይ ክላሲክ ውድድራት ማለት ገንት ወቨልገምን ኢስሪ ሳክሶ ክላሲክን ክሳተፍ እዩ ተመዲቡ ነይሩ። ይኹን ግን ምስ ጋንታ ድሕሪ ዝተገብረ ዘተ ፖጋቻ ኣብ ክልተ ናይ ሞኒመንት ውድድራት ዙር ፍላንደርስን ፓሪስ ሮቤክን ንምስታፍን ብሉጽ ዓወት ንምምዝጋብ ኣብ ናይ ውድድሩ ካላንደር ክለሳ ገይሩ ኣሎ ክትብል ኣፍሊጣ። ንዩናይትድ ኣራብያን ኤምሬትስ መሪሑ ናብዞም ክልተ ናይ ክላሲክ ውድድራት ዝኣቱ ቲም ዊለንስ ድማ ኣብ መግለጺኡ፣ ከም ጋንታ ነዚ ሓድሽ ናይ ውድድር ዓመት ብጽቡቕ ኢና ጀሚርናዮ ዘለና። ኣብ ጋንታና ዘለዉ ተቐዳደምቲ ኣብዞም ናይ ቤልጁም ውድድራት ፍልልያት ክፈጥሩ ዝኽእሉ ተቐዳደምቲ እዮም። ኣነ ኒልስ ፖሊትን ዝሓለፈ ዓመት ኣብ ኢስሪ ሳክሶ ክላሲክ ምስ ቀዳሞት 10 ኢና ሕንጻጽ ረጊጽና። ስለዚ ኣብቲ ውድድር ነገራት ናብ ረብሓና ዝውዕሉ እንተ ደኣ ኮይኖም፣ እቲ ውድድር ክምችኣና ይኽእል እዩ ክብል ንጋንቱ መርበብ ሓበሬታ ኣብ ዝሃቦ መግለጺ ገሊጹ። ተዓዋቲ ሚላን ሳንሬሞ ማቲው ቫንደርፖል ኣብዚ ግዜ ልዕሊ ዝኾነ ዓወታት ሻምፒዮን ማውንቴን ዓለም ክኸውን ባህጊ ከም ዘለዎ ገሊጹ። ኣብ ናይ ብሽክለታ ሞይኡ ዳርጋ ነቶም ኣሎ ዝበሃሉ ዓወታት ክሓፍሶም ክኢሉ ዝርከብ ማቲው ቫንደርፖል ኣብ 30 ዓመት ዕድሚኡ ሓደ ካብቶም ብሉጻት ዓወታት ዘጌጹ ተቐዳደምቲ ብሽክለታ ዓለምና እዩ። ይኹን እምበር እዚ ምኩሕ ምዃኑ ዝንገረሉ ተቐዳዳማይ ንሓደ ውድድር ልዕሊ ዝኾነ ውድድራት ክዕወተሉ ደልዩ ምህላዉ ይገልጽ ኣሎ። ቫንደርፖል ኣብ ናይ ጽርግያ ውድድር ሻምፒዮን ዓለምን ኣብ ናይ ግራቨል ሳይክሎክሮስን ዝኣመሰሉ ውድድራት ዘውዲ ሻምፒዮን ዓለም ዝደፍአ ተቐዳማይ እዩ። ኣብ ናይ ብሽክለታ ውድድራት እታ እንኮ ናይ ሻምፒዮን ዓለም ክብሪ ትተርፎ ድማ ሻምፒዮን ዓለም ማውንቴን ባይክ እያ። ነዛ ውድድር ድማ ልዕሊ ዝኾነ ውድድር ክዕወተላ ብሂግዋ ኣሎ። ሓደ መዓልቲ ሻምፒዮን ዓለም ናይ ማውንቴን ክትከውን ዝበለጸ ነገር እዩ። እቲ ኣብ ናይ ህይወተይ ፓዝል ተሪፋትኒ ዘላ እንኮ ዓወት ድማ ንሳ እያ። ነታ ዓወት ናብ ሕሳበይ ኣታዊ ክገብራ ልዑል ባህጊ ኣሎኒ። ሻምፒዮን ዓለም ናይ ማውንቴን ከይበቃዕኹ ሞያይ ደው ምስ ዘብል እዩ ሕማቕ ክስምዓኒ። ዝተረፉ ናይ ብሽክለታ ዓወታት ክንድዚ ብሂገ ዘለኹ ዓወታት ኣይኮኑን ክብል ድማ ገሊጹ። ማቲው ቫንደርፖል ነዚ ናይ መጻኢ ዕላምኡ ዝኾነ ውድድር ሻምፒዮን ዓለም ኣብዚ ዓመት ንምስኻዕ ኣቐዲሙ ኣብዚ ናይ ሎሚ ዓመት ሻምፒዮን ዓለም ማውንቴን ባይክ ክሳተፍ ምዃኑ ኣፍሊጡ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።